ዓለም ግናይ ምሳኽ ግና ሰናይ እዚ ሕይወት ጭሙ ምሳኽ ለትርጉሙ ኣይ ኣይ ትረስዕኒ ያዘለኽልኺ የዋናይ ጥመት ናብ ለበያለኺ ፈጣሪ ንፍቕሪ ስቒልካ ትሪ ፍቕሪ ኸይነብኩ ናተቐልዎ ዘሪ ዝተኸስረ የለን ሳማ ናይቲ ዓሚ ከም ኣብርሃምን ሳራን እቲ ቃልኪዳ ኣብዝለኒ ዕቶ መን እዩ ዝብኒ ኢስቶ ፍቕሪ ዘይምልከቶ መን እዩ ዝበለ ፍቕሪ ንዝኣኸለ የለኒ መርሶኹ መሓቂ ተዘይከቢርኩ ኣይትተዉ ና ሞንጎና ግብረለኩ ስድራና ዝፈሬና የለን ተጋጪቆኹምና በዚሕ እምበር ዕግርግር ባና ዘጅበርብር